سلام تخطاطلت نايت channel كمي تخونو لومي بليز بلت أرست عزلكم قريبا لخو أرست مرتناتنا لومي نسخا وي نسخي لنفسخي كاب تمكرنا هيوتكا كاب تمكرنا هيوتك كمي جيرك كتب مهارة تخلي كمي جيرك كتب مهارة تخلي كريكم كلنا بفلا يزوم أبسدتنا برزلنا سبات ناي نفسنا ممهران كنكون لنخل أخول معرفنا هيوت لنا سلازين دحر تملسنا هيوتنا نرانا انت عينت وسانيتات يوم أبزب سيحمنا غنرينا نعون مرأي تراي كون انت غنج علامة እዞም ሜላታት ወይ ጥበባት ንጥቀመሎም ዝነበርና ልክዕ ከምኦም ጌርና ኣብዚ ሕጂ ዘለናዮ ነፍስና ብኸምን ተቃኒናያ ብልክዕ ክንዕወት ንኽእል ኢና ናብቲ ክንበፅሖ ንኽእል ካ ክንበፅሕ ንኽእል ኢና ስለዚ ኣርእስቲ ናይ ትምህርቲ ናይ ሎሚ how did you get here ከመይ ጌርካ ኣብዚ በፅሕካ ኣብዚ ዘለኻዮ ሕጂ ከመይ ጌርካ ኣብዚ በፅሕኪ what have you learned እንታይ ከ ካብዚ ምዕራፍ እዚ ተማሂርካ ንመጻኢኻ ክትጥቀመሉ ትኽእል ኢና ክንርኢ كناوعكو نابتا قداميت نقبي كحلفكم اتا قداميت ابقعو زي هوتنا بفلا يفسدات زفلتنا يا know what you want اتات اتتدليو اتنسخ تدليو مجمريا من اللاي ندحريت تمريسنا نرأي هوتنا بين تسديدنا بزي قدس ابت مجمريا زنبرنالو كاب عدنا زوت انالو حسب نبل ابتا معرفتيا انتاي كم تدلي انت دايفليت كان تايم هونكا ኣብቲ ዝነበርካ ኢኻ ትኸውን ናብቲ ክትብል ኢኻ እቶም ዝደልይዎ ኣነፂሮም ዝፈልጡ ዝነበሩ መንገዶም ንክሕዙ ኣይጠፍኦምን እዩ ነይሩ እንታይ ዋጋታት ክኸፍሉ ከም ዘለዎም ኣይጠፍኦምን እዩ ኣየከራኽሮምን ድማ እዩ ነይሩ ስለዚ do you know what you want out of your life ልክዕ ከምታ ሽዑ ኣብታ ዝኣተኻላ ምዕራፍ ልክዕ ዕላማኻ ኣለሊኻ መብዛሕትኡ ሰብ ኣዝዩ ንፁር ዝኾነ ዕላማ እዩ ነይርዎ ካብዚ ዘለዎ ናብቲ ክበፅሖ ዝደሊ ጥምት ነይሩ እዩ ብጣዕሚ ንፁር ዝኾነ ዕላማ ስለ ዝነበሮ መንገድታቱ ካብቲ ኩሉ ዝነበረ ፀገማት የማንን ፀጋምን ገዲፉ ናብቲ ዘዋፅኦ ንክመርፅ ዝበለፀ ዕድል ነይርዎ ስለዚ ልክዕ ከምታ ናይ ሽዑ ግዜ ሎሚ እውን ምናልባት መብዛሕትኡ ሰብ ኣብ ሱዳን እንተሎ ወይ ኣብ ኢትዮጵያ ተሰዲዱ መፅኡ እንተሎ ቀዳማይ ዝጥምቶ ናበይ እዩ ናብቲ ብሰላም ክነብረሉ ዝኽእል ዓዲ إنه أوروبا يابي يبزي قدس معناته أبت سدات قلتم شجر أجمع سلزلو بسلام كنبرو له أبزغل عادي كما يجري بتعيلو نتصور تكون علمان يرو بزح سب قالوا سبات عينو بروم كمان أكو خالص سدتنيا بزح نيريو اتكم نتصور علما زينو برو أبت زلو بوتاي كوف زبل معناته كابت زينو برو تزلو كحيش سلزغل اتنتصور تكون علما كعبيلون كبلتقولون زخز دلز نبرجن لك عبد خبص حز خيل كن زحات تواجع يحتت نابو جوز كخيط ترايم انتهى تامسيرنا تا حنت خنفلت أزلنا بهوت كم عوات وي أبتنو دوليهم بس أتدلينا انتهى كم ندلي كنفلت علنا انتهى كم ندلي ترى يكون سي حجت ندليو أبستفل عليه نجارات خون خلينا أب نفسنا انتهينا ندلي what do you want from your life in your body in your mind ኣብ ርእስኻ ኣብ ኣካላትካ እንታይ ኢኻ ትደሊ እዚ ንፁር ዝኾነ ዕላማ ክህልወካ ኣሎ ኣነ ጥዑይ ዝኾነ ኣካላት ጥዑይ ዝኾነ ሓንጎል ክህልወኒ እየ ዝደሊ እንድሕር ኢልካ ነፂርካ ፈሊጥካ ደን ናብኡ ከብፅሓካ ዝኽእል ነገራት ንምርካብ ንምንዳይ ኣይክኸብደካን እዩ እቲ ትደልዮ ብንፁር ክሳብ ዘይፈለጥካዮ ወይ ከዓ ናይቲ ትደልዮ ዘለካ ነገር ንፁር ስእሊ ክሳብ ዘይሃለወካ ፅቡቕ ዝኾነ ወይ ብርቱዕ ስጉምቲ ንኽትወስድ ኣይትኽእልን ኢኻ كمهار يبل سب انت خاخت مهار انت ايت تمرتي انت خا مستمهر كا خد كونلو نزك ساب زي فلتكا نخت مهار زلكا درخيت صبيبي حدا سب انا اب كمز بوتا كسرح دلي اب كمز درجه كبصح دليلو انا صيرون توريدلو سيلي قريصو اب غزو كقمط تخيلو شعو انتي كبلي اوكي نابزيا دليا زلخو نخبصح انتاي يدليني كبل كجمري እዝን የድልየካ ዝብል ሰብ ከኣይ ኣይስእንዩ መፅሓፍ ኣይስእንዩ ዝሕብሮ ኣካል ኣይስእንዩ ነቲ ዝተባሃሎ ድማ መዓልታዊ በብንኣሹ እናገበሮ እንድሕር ኸይዱ ነቲ ዝደልዮ ዘሎ ዓብ ነገር ንክበፅሖ ይኽእል እንታይ ከም ትረክብ ኣበይ ክትበፅሕ ምዃንካ ዘይትደሊ እንተኮይንካ ስኢልካ ከምዚኣ ጃልባ ተሰቂልካ መኣዝንካ ትበፅሖ ዘይብልካ ነዳዲ ጥራይ እናሃብካ እንተኸድካ ኣበይ ትበፅሕ ናብ ወላ ሓደ ነዳዲኻ ክሳብ ዝውዳእ ክትከይድ ኢኻ ወዲኻ ድማ ጠጠው ክትብል ኢኻ እንዳትሰይት እዚኣ ድማ ንብዙሕ ሰብ ኣብ ሂወትኩም ኣብ የማንኩም ፀጋምኩም ረእይዎ እቶም ዕላማ ዝነበሮም ከምዚ ክኾኑ እየ ዝበሉ ውዒሎም ሓዲሮም ክኾኑ ትሪኦም ኢኻ
توم زي العلاما نصر زي نبرم كن نابي كم زخدوس الذي فلتوز نبرو أي بتحونيهم سلازي أب حدار كاديو أب فقرها أب نفس خادي أب تعناها كمون أب قطبها أب جبها أنت عينت كندي ما أس نصر زخون العلاما خلوا كله سلازي العلاماتنا دقيمة ونكري كم يكرنا نقرطهم زلنا بات نصر زخونة دليتاتنا نصرات كونوا لهم very specific يبلوا نيشتي مخراب زكبكم منال بعد انتهي كم تدلين تزاي فليتك قليل كي مسلك حد غزي انتهي كم تدلوني تفعكايو بزي اجمرو انتهي تدلي وي انتهي تدلين تزاي فليتكي اتزاي تدليو قدم صحفيو انا كم زي دلنا ابنت انا دخنت ايدلن يبل نيره بقى كلمن تحتسب كوينا خاب زرئ موت حشن بحالا نيره سلازي عبت سدت تسدت كل غزي كاب ابزي ጨምለቕለቕ ዝኾነ ይኹን ዓይነት ሪስክ ይኮነና እቲ ዝዓበየ ሪስክ ኣብ ከምዚ ወጨምለቕለቕ እናበልካ ምንባር ንሱ ነይሩ ኢለ ንጹር ዝኾነ ዕላማ ነይርኒ ስለዚ ዝሓተተ ዋጋ ሕተት ክንዲ ዝሓተተ ፃዕርን ሪስክን ይውሰድ ካብዚ ዘለኹ ህይወት ካብ ከምዚ ዓይነት ህይወት ጥራይ ክወፅእ ይኽእል እንተዘይክኢለ ኢደ ዝማተር ዝብል ኣብዚ ከምዚ ዓይነት ህይወት ካብ ምንባር ዘይምንባር ይሕሸኒ ዝብል ሓደ ኣዝዩ ብርቱዕ ዝኾነ ቆራፅ ዝኾነ ኣድርኺትን ተበግሶ ነይርና ውሽጠይ ከምዚ ዓይነት ዕላማ ناتي تراي كون ناي بزحات احواتن احاتن زنبر رئيسي تزي كوينو سبدو تصللي نسهارا زخيد نسهاراسي موتن طفعتن علونا بلو خاص نسهارا دخيدي نسهارا سب زخيد كاوز خيد كاوز زخف اب قدمي مسرخه بطراي زي اخت فلتو يدالي سلازي تزي تدليو انصيركم فلاتهم اذن هاي دليني اندحريلكا شعو نتتدليو نختلليو قرب يحجزا كايمو زي مخرج ياول تتقملا حرايت تدليو بنصور فليكا استخاخيكا اذن التني بخمزي جباي كمزي عناي كمزي اكلاتي كمزي اتحساسباي كمزي حداري فقري كمزي لكا كله ديفاين مزغبركا نخد بصحو جن نسو من صار طراي خلا يكونن you must have a burning desire اوشتخا زقاصل حو كلو كالو نتي تدليو زلخا نخد بصحو مجمريا انتي تدلل فلت دحريو ابلبخا زقاصل حوي هلخا اذن تزي رخيبكا ترغم يبلون هيوتكا اذن تزي رخيبكي ولا حنت دارغا زي نبركي زبل حيلا وشتخا خلوا كالو نز حيل زي زلوم سبات رايم اب هيوتهم نتزدليو زرغبو اب عالم انا هبتام كون مليونير كون مهور كون فلات كون عيدلن يزبل سب يلا كل سب يدلي مهور كون فلات كون عب كون هبتام كون تعوي كون صبق حدار كل سب يدلي تفللي امونغو مدلاين امونغو مركابن زلغن do you have the real burning desire inside you اوشتخا ليتم معتن زدرخا كان كاب دقاسكا زبرابركا كاب كولل ملل زترفكا كاب سوشال ميديا زهدمكا اب علامه خنت نصر زغبركا وشطاو درخيف كتمع بلالكا نسو كساب زي هالوي اب علامه خبصح كبيدي زخون so for a success in life you must have these three things زي مغرزيا كاب نابليون هيل استبهله حد عبكي الى ويدما حنت عباي مصحف think and grow rich تبل مصحف صحفي ما اب هيوت اب زخونه صلات كتعوت ازين ثلاث نغرات كيترسع يبلنسو قداماي a well defined purpose قداماي اب هيوت اب زلا على درجه كتعوت تدليخا انت تدليغي نصورن بتعمي زي كراخر علامه كلوا كالو نصور زخونه علامه نا هيوتكا كلوكا خلالو انتاي ككون ابيك بص كم دلي نصور كونالو number 1 number 2 knowing exactly what you wanted so علامه خمس فلتكا كابت علامه انا ابنت كمز خوني كون خليو علامه هيوتكا exactly دما بين كم ترابو معاس كم ترابو كمي كم ترابو نصور كونالو كذا نصور كلالكا كمز خوني معاس نمن الدكتور خوني بلاكا but when ገንዘብ ክልወኒ how much حدار كلون انت عينت نصور كونالو زنغرات زي تزي نصيركا confusion decision نختوسد احجزا كان سلازي what you want so knowing exactly what مجمريا علامه خانصر دحريو فلت انت كبص كم دل بنصور سالساي دما you must have a burning desire to get it اوش تخدما برتو حيلي كلوا كالو تنكلكم صنحكم number 2 God responds only to the things that you have a burning desire to get ناب أملاخ كل نجار نلمنينا صبق دماي من علنا خال ناب أملاخ كن من علنا أملاخ قلنا من يزفت فلترة نتيوم بلبهم
ልቦም ናተቃጸለ ነቲ ነገር ዘልይዎ ንዖም ጥራይ መልሲ ዝህብ ስለምንታይ ከመስለኩም ምክንያቱ ክሳብ ክንዱ ደረጃ ዘይበፅሓካ ዘድልየካ ምዃኑ እውን ኣይትፈልጥን ኢኻ ሰብሲ ንግረ መንገዱ ብዙሕ ነገር ይደልየ እዩ ዝብል ብሓቂ ትደልዮ ግን ኣካላትካ ነቲ ትደልዮ ከንፀባርቆ እዩ ዝጅምር ለይትን መዓልትን ብኡ ክትሓልም ብኡ ክትሰርሕ ንዑ ከተነበብ ንዑ ክትፈላሰፍ ምስ ጀመርካ ደን እቲ ተፈጥሮ እንታይ ይብላ ኣሎ እዚ ሰብ እዚ እንተዘይረኺቡ ኣይከቋርፅን ስለዚ ንሃቦ ይብል ማለት እዩ ስለዚ ኣምላኽ ክበና እንተኮይኑ እውን እቲ ንደልዮ ክንበፅሖ እንተኮይንና ሙሉእ ሓንጎልና ሙሉእ ሓይልና ናብቲ ንደልዮ ከነተኩር ኣለና ክሳብ ከም ዘይኮነ ክትረኽባ ይትኽእልኒ ኢኻ ስለዚ ናብዚ ንክሕግዘና እቲ ዕላማና እቲ ክንበፅሖ ንደሊ ንፁር ምንታይ ክኾነልና ዕላማታት ንግበር ስማርት ጎልስ ዝብልዎ ኣለዎም ስለዚ እቲ ዕላማ ንገብሮ ኩሉ ግዜ ሓደ ንፁር ስፔሲፊክ ካልኣይ መዐቀኒ ዘለዎ ክንድዚ ከምዚ ኣብዚ ንፁር ዝኾነ ማለት እዩ ድሕሪኡ ኣቺቨብል እቲ ንስኻ ትገብሮ ዘለካ ዕላማ ኣተይነቦ ክትረኽቦ ትኽእል ክኸውን ኣለዎ ሓስኻሲ ሓደ ሰብሲ ኣብ ሱዳን ከሎ ወይ ገለ ከሎ ናይ ኣሜሪካ ፕሬዚደንት ክኸውን ኣይበሃልን እዩ የስ ክትበፅሖ ትኽእል ኢኻ ግን ቅድም ናይ ኣሜሪካ ዜጋ ክትከውን ኣለካ ስለዚ ስቴፕስ ኣሎ ኣይከኣልን ይብል ኣለኹን ግን እቲ ንስኻ ትገብሮ ዘለካ ዕላማ ምስቲ ኩንነትካ ዝገናዘብ ክኸውን ኣሎ ከምኡ ድማ ብግዜ ገደብ ክህልዎ ክኽእል ኣለዎ ካልኣይ ድማ ነቲ ዕላማታትካ መቓቕሎ ኣብ ግዜ ንኣብነት ዶክተር ክኸውን ዝደሊ 10 ዓመት ትምህርቲ ዘድልዮ እንተኮይኑ ኣብዚ ሕጂ ክትገብሮ ዘለካ ክፋል ክህልወካ ኣሎ እዮ ገዛ ምስራሕ ክፋል ናቱ ክኸውን ይኽእል እዩ ምስ መፅሓፍቲ ምድላይ ክኸውን ይኽእል እዩ ንእሽተይ ነገራት ስለዚ ነቲ ዓብ ዕላማ ንክትበፅሕ ንኣሽቱ ከምዚ ዓብ ፓላሶ ንክትሰርሕ ብንኣሽቱ እምኒ ትጅምር ኩሉ ግዜ ድማ ሂወት the same logic እያ ትኽተል ሳልሳይ no way back ሓደ ሰብ ናብ ዕላምኡ ክበፅሕ እንድሕር ኮይኑ ንድሕሪት ዘምልስ መንገዲ ንድሕሪት ክጎቶ ዝኽእል ነገር ክህሉ የብሉን ድሕሪት ምምላሲ ሞት ክኸውን ክኽእል ኣሎ ሓንቲ ላብ ቅዱስ መፅሓፍ ኣበይ ምዃና I think ኣብ ዘፍጥረት ዲገለዩ ንሎጥ ንኖሲ ካብቲ ዓዲ ትጠፍእ ዘላ ሎጥ ዝበሃል ይመስለኒ ኬካ ክላለይ ክትርሙለይ ትኽእሉ ፀሓፍዋ ኣብቲ ተኺልኩም ካብቲ ሓደ ዓዲ ዝቃፀል ዝነበረ የውፅኦ ነይሩ እንታይ ኢሉ ኣምላኽ ንድሕሪት ተጠሚትካ ክትመውት ኢኻ ንስኻ ይኹን ስድራኻ ንድሕሪት ዝጠመተ ክመውት ኢሉ እናኸዶ ከሎ ሰበይቱ እንታይ ከም ዘጋጠመት ንድሕሪት ክትርኢ ኢላ ግልፅ ዝበለት ዓንዲ ጨው ኮይና ይብል እዚ እውን ሓደ ትምህርቲ እዩ ዋይ ንድሕሪት ምጥማት ኩሉ ግዜ መትረፊ ስለ ዝኾነ ንቅድሚት ጥራይ ክትጥምት ኣለካ እዚኣ ከም ዕላማ ሓዝዋ no way back every person who wants to win in anything must be willing to cut all sorts of retreat ኣብ ዝኾነ ደረጃ ክትዕወት ተደሊኻ ኣካላትካ ሸጥ ክትብለካ ሚዛን ከተጉድል ተደሊኻ ናብታ ዝጀመርካያ ፕላን ንድሕሪት ኣይጠምት እዝን ኣይበልዕነ እዝን ስፖርት ክገብር የተልካ ንድሕሪት ዝጠዓሰሉ ምክንያት ክህሉ የብሉን ትምህርቲ ተጀሚርካ ከምዚ ኮይነ ኢልካ ንድሕሪት ምምላስ ክህሉ የብሉን ኣብ ዝኾነ ዝጀመርካያ ጉዕዞ ድማ ንቅድሚት እምበር ንድሕሪት ዘምልሰካ ዕድላት ኩሉ ክድምስሶ ኣለካ ናይ ቶኒ ሮቢንስ ጥቕስኻ እንታይ ትብል if you want to take the island then burn your boats ሓንቲ ሕፅር ዝበለት ፅንፅዋ የላ ሓደ ጀነራል እዩ ንሓንቲ ዓዲ ዓዱ ወሲዶማ ነይሮም ከም ልሳደል እዩ ሰራዊቱ ውሑድ ኣፅዋሩ ድማ ውሑድ እዩ ነይሩ እቶም ፀላእቱ ድማ ሓያላትን ብዙሕ ኣፅዋር ዝነበሮም እንታይ ገይሩ ጀላቡ ሰቂሉ ነቶም ሰራዊቱ ናብታ ደሴት ኣብፅሕ ምስ ኣበሎም ነተን ጀላቡ ኩለን ክርቢት ወሊዑ ኣቃፂልዎ እንታይ ኢልዎም ወይ ነዛ ደሴት ንሕዛ ወይ ኣብዚና ክመውት ኢልዎም እንታይ ኣጋጢማ መወደታ እታ ደሴት ሒዞማ ምክንያቱ ሰብ ንድሕሪት መምለስ ተዘይብሉ ንቅድሚት ነኺሱ ዝገጠመ ድማ እዩ ኣብ ሂወት ዝዕወት so once you decided you should never allow yourself to retreat ስለዚ ሓንሳብ ምስ ወሰንካ ንድሕሪት ገፅካ ዘይምምላስ a consistent and persistent work can get you there ናብቲ ትደልዮ ንክትበፅሕ ዘይቋርፅ መዓልታዊ ስራሕ ከምኡ ድማ ሕማቕ መፅኡ ፀገም መፅኡ ከይበልካ ምስራሕ የድሊ and number 4 you have to be flexible ልክዕ ከምቲ ኣብ ድሕሪት ዝነበርና ኮይና እንተሪእናዮ ሓደ ሰብ ካብዚ ዓዲ እዚ ክወፅእ ኣለኒ ክብል ከሎ ግን ኣሜሪካ ክኸይድ ኣለኒ ጥራይ ኣይኮነን ዝብሉ ነይሮም ግን ገለ ሰባት ካብዚ ክወፅእ ኣለኒ ገሊኦም ንኣሜሪካ ክኸዱ ቤን ገይሮም ከይዶም ብጥልያን ገለታት ከሊሎም ከይዶም ገሊኦም ብገለ that means እቲ ናትካ ዕላማ ዳኣይ ንፁር ክኸውን ዘሎ እምበር እቲ መንገዲ ናብኡ ዘብፅሕ flexible ክትከውን ኣለካ ክትተዓፃፀፍ ኣለካ ሂወት ደረቕ ትኽ ዝበለት ኣይኮነትን ስለዚ ትኽ ዝበለት ስለዘይኮነት ክትዓፃፅፈካ ከላ ኣብ ውሽጢ ዓመት ዝሓሰብካያ ውሽጢ 7 ዓመት ክሰልጥ ይኽእል እዩ it's okay ሂወት ከምኡ ይመሰራ ኩሉ ግዜ ንስኻ
ትልሚ ከተውፅእ ከለካ ብግዜ ኣብ ከምዚ ግዜ ከምዚ ክኸውን ኣለዎ እንዲና ንብል ትምህርቲ ኣብ 3 ዓመት ክውዳእ ኣለኒ ኦኬ ኣብ መንጎ ዕንቅፋት ተጋጠመካ ከንተሓመምካ ትፕላን ክድርበሎ ማለት ኣይኮነን be a little bit flexible adjust ክትገብረለካ ዕላማኻ ከይቀየርካ እቲ ናብኡ ትኸዶ ዘለካ ጉዕዞታት ምስትኽኻል ክሓቲ ትኽእል እያ ኣብ ሂወት ከስተኻኽል ድማ ኣለዎ be very clear of what and by when you want things but you must be flexible on how ነቲ ትደልዮን መዓስን እንታይን ምዃኑ ንጹር ክኸውን ኣሎ ብኸመይ ግን flexible ወይ ከዓ ክትተዓፃፀፍ ኣለካ እታ ብኸመይ ሓደ ቁኑዕ መልሲ ወይ ሓደ ትኽ ዝበለ መልሲ ከይህልዋ ክእል እዩ ሂወት ኣይትፍለጥን እያ ናታ መሰራ ንስኻ ናብ ገለ እናኸድካ ዓበይ ድንገት ከጋጥመካ ኽእል ስለዚ እቲ ናይ ጉዕዞ ናይ ሂወትካ መዓዝንካ ናፈለጥካ ከለካ እቲ ናብኡ ዘብፅሕ መንገድታት ክቀያየር ስለ ዝኽእል ንስኻ እውን ተስፋ ክትቆርፅ የብልካ ገለ መዐገቲ ተረኺብካ ተጠዊኻ ክትሓልፍ ክትክእል ኣለካ flexible ምዃን ኣድላይ it could be starting from scratch ስለዚ ናብቲ ዕላማኻ ንምብፃሕ ምናልባት ካብ ዚሮ ምጅማር ይሓትት ይኸውን do it ከም እንድሕር ኮይኑ ግበርዮ ካብ ዚሮ ምጅማር ተኾይኑ ትምህርቲ ዘድልየካ ተኾይኑ take it ተምሃር ሓንጎልካ ክፈቶ ድሕሪት ተመሊስካ ንኽጅምር ዝሓተካ ተኾይኑ do it እሱ እውን ግበሮ እንደገና ሓደ ፍሉይ ነገር ንኽትምሃር ሓድሽ ምዕራፍ ንኽትከፍት ንድሕሪት ዝጎተካ ተኾይኑ do it that one ከምኡውን moving in a new destination ናብ ካልእ ቦታ ንኽትከይድ ዝሓተካ ተኾይኑ ከተማ ክትቅይር ሃገር ክትቅይር ንሱ እውን ክግበር ክኽእል ኣለዎ so trying things you've never done ከምኡውን ዘይገበርካዮ ዘይፈተንካዮ ሓድሽ ነገር ክትፍትን ዝሓተካ ተኾይኑ so be it እሱ እውን ክግበር ኣለዎ ስለዚ flexibility የድልየና እዩ ግን ምትዕፅፃፍ የድልየና ክንብል ከለና ክንጥንቀቕ ኣለና but be careful from exercising flexibility too much ካብ መጠን ንላዕሊ ምትዕፅፃፍካ ፅቡቕ ኣይኮነን ምክንያቱ ዕላማ ጌርካና ከድካ ከለካ ንእሽተይ ምስ ዓፀፈካ ንዑ ገዲፍካ ኣብ ካልእ ትኸይድ ተኾይንካ ተዓፃፃፊ ይኮንካን ዘለካ ንፁር ዕላማ የብልካን ኣብ ንፋስ ኣብ ዝለብንዎ ኢኻ ትኸይድ ዘለካ ንፋስ እንታይ ይብሉ ንፋስ ነዘን ንገረብ ከምዚ ክገብራ ይኽእል እዩ እቲ ዝሓየለ ገረብ ግን እታ ዝበርትዐት ገረብ ኣብ ዝበርትዐ ንፋስ እያ ተዓቢ ንፋስ ተዘየለ ትኽ ኢላ ተዓቢ ሓንሳብ ንፋስ ምስ መፀ ኩሉ ተሰይሩ ይወድቕ ተሓያል ገረብ ትበሃል ግን ኣብ ብርቱዕ ንፋስ ዘለዎ ቦታ ከም ዝናነውነዋ ምስ ዓበየት ድሕሪ ዝነውነወ እንተነውነወ ነቐ የብላን እዩ ስለዚ እቲ ናትካ ምትዕፅፃፍ ደረጃ ክህልዎ ኣለዎ መንገድኻ ዝቐይር ዘይኮነሲ ከምዚ ኢልካ ተዓፃፂፍካ ክትሓልፍ ዳኣ ዘለካ እምበር ዕላማታትካ ብቐሊሉ ክትቅይር የብልካ የስ ሓደ ግዜ ዕላማታትካ እውን ምስትኽኻል ከድልዮም ይኽእል እዩ but that's another topic ቁጥሪ 5 ናይ መወዳእታ ድማ find your tribe ንዓኻ ዝመስሉ ከማኻ ዝሕልሞም ከማኻ ራእይ ዘለዎም ሰባት ርኸብ ምስኦም ድማ ጥቡቕ ዝምድና ፍጠር ድሕሪት ተመለስ ሱዳን ወይ ኢትዮጵያ ወይ ካበይ ተበጊስካ ብዘይገድስ ኣብታ ዝነበርካያ መዓሰብ ነይሮም ኣብ ጥቃኻ ብየማንካን ፀጋምካን እንታይ ግን ጌርካ ወይ እንታይ ጌርኪ ልክዕ ከምቲ ንስኽ ትደልዮ መደብ ዘለዎም ከም ናትካ መደብ ዘለዎም ሰባት ከይድካ ረኺብካ ምስኦም ኢኻ ዓርኪ ወይ መሓዛ ኮይንካ ስለምንታይ ብርግፅ ዘድልየካ ሓበሬታ ክቡኻዮም ክጨንቀካ ከሎ ክርድኡልካዮም ሓደ ሰብ ፈፂሙ ከም ናትካ ዕላማ ዘይብሉ እቲ ናትካ ፀገም ኣይርድኦን እዩ ተፀሊልካ ኢኻ ዝመስሎ ሓደ ሰብ ኣብ ሱዳን መፅኡ ኣብኡ ንኽነብር ዝመደበ ንስኻ ንኤውሮጳ ከይትሓስብ ተለኻ ፅላለ እዩ ንዑ ትርጉም የብሉ ኣብነት ክበኩም ኢለ ስለዚ ኩሉ ግዜ ከም ናትካ ሕልሚ ዘለዎም ሰባት ከም ናትካ ራእይ ዘለዎም ሰባት ርኸብ እሞ ዝምድና ምስኦም ፍጠር ምክንያቱ ንሳቶም ሓደ ሓበሬታ ንዓኻ ዘድልየካ ክቡኻዮም ካልኣይ ድማ ክጨንቀካ ከሸግረካ ከሎ ከፀናዕኑካ ይኽእሉ ምክንያቱ ንሳቶም እውን ነቲ ፀገምካን ቃንዛኻን ስለ ዝፈልጥዎ so besides that go find your own tribe that's related to what you want to achieve ስለዚ ኩሉ ግዜ ኣብ ሂወት ልክዕ ከምቲ ናትኪ ከም ናትካ ሕልምን ራእይን ዘለዎም ሰባት ርኸብ ንሳቶም ድማ ኣብ ሂወትካ ኣብቲ ትደልዮ ንኽትበፅሕ ብዙሕ ደገፍ ክገብሩልካ በቲ ሓደ ምኽሪ ክቡኻዮም መንገድታት ከርእዩካ ይኽእሉ ካልኦት ሰባት ከራኽቡካ ይኽእሉ ልዕሊ ኩሉ ድማ ተስፋ ክትቆርፅ ከለካ ተስፋ ክቡኻ ይኽእሉ ምክንያቱ ንዖም እውን ስለ ዘጋጥሞም ናይ ሎሚ ትምህርቲ ካብ ዝሓለፈ ጉዕዞ ሂወትና ዝተምሃርናዮ ኣተግቢርናዮ እውን ብዙሓት ናብ ዝደለናዮ ዝበፃሕና ኣብኡ ምስ በፃሕና ግን ጠጠው ንብል ስለ ዘለና ንዕዑ ከም ብሓድሽ ኣዋዓዊዕና ብምብጋስ ናብቲ ብሕጂ ክንበፅሖ ንደሊ ዘለና ንምብፃሕ ንኽጠቕመና ኢለይ ቀሪበ እያ ኣይሆብ ድማ ትጠቕመኩም ትኸውን ምናልባት ንኻልኦት ኣሕዋት ኣብ ሽግር ንዘለዉ ስደድሎም ምናልባት ከተተባብዖም
كتحجزهم كتنقاقحهم تخيل يا إلي حسيبة مالتي كم وترو أبز channel تمهارو زلهم يغني اللي يقصلوا كم توترو ناتكم فيدباك ناتكم رئيتو ناتكم هيتو أب كومنت قد فزلهم قصلوهم قبروا كم دما نكالوت أحواتكم سددوا كتحجزهم بون تخيل يا نابلكو نايلوم فيديو أبستو ديالا أبكالك سام الرغب تحنكونو تشاو